بسم الله والد منفس قدوس أحد أملاك أمين. سلام أكل خرنات عالم كيمكم نزا فيديو زي أتكاتلو زلهم من أجزابير بيتسب كمية لهم أجزابير أملاك أبزز لكمو مساهم كله بس أجا بمحرات كخلكم دمّا قدوس فقاديخون حرايم بارك لما عندي أمس نزلوا بزي أب حنس أجات إمزلوا نايت ميت كلولاو كم دمّا أما عسكر دابات أجات إمزلوا نحواتنا إرتراو يعني إذا فيديو زيها ناكلو سبن ختبصح شير بمقبار تحاورني قتيلة مجمريا نزي فيديوهات نعمل عالم زمصاخم زبصحاخم اويات تهزبي تميت ناي تهزبي سقاي ناي تهزبي نقول عالم زنجركم ميديا محورا ميدياات نطفو تجارو إرتراويان بحفش كلهم እግዚአብሔር አምላክ ጸጋ ይብዛሐልኩም ብዙሕ ትባረኹ ለና በዓል ሙሉእ ተስፋዬ ማለት ቀጺለ እዚ ቪድዮ እዚ ኩሉ ሰብ ርእይዎ እዩ ናይ ብዙሓት ልቢ ከም ዝተተንከፈ ከዓ ነፍሲ ወከፍ ሰብ ልቢ ከም ዝተተንከፈ እውን ርግፀኛ እየ ማለት ምክንያቱ ሰብ ኮይንካ ነዚ ነገር ነዚ ቪድዮ እዚ ምስ ረኣኻ ሰብ ምዃን ጥራይ እኹል ምዃኑ ብሰብኣውነትካ ጥራይ ስቃይ ይስማዓካ እዩ ውሽጥኻ ይጎዳእካ እዩ ማለት እዩ ስለዚ እምበር ክብራት እግዚአብሔር ውሽጥና ተጎዲእና ጥራይ ስቅ ከይንብል እዛ ቪድዮ እዚኣ ቃል ኣምላኽ ብምርኩስ ብምግባር እቲ ንድኻ ዘሓልየሉ ንሱ ብፁዕ እዩ ከምኡ ድማ ንእግዚአብሔር የለቁሖ እዩ ዝበለና ልቢ ኣምላኽ ዳዊት ቃል ምርኩስ ብምግባር ንሕና ብሓልዮት ነቢዕና ወይ ደንጊፅና ጥራይ ከይንሓልፍ ነፍሲ ወከፍ እጃምና ንኽነበርክት ብምባል እየ ስለዚ እምበር ነዚ ጋጢሙ ዘሎ ኢደይ ኢድካ ብምባል ጥራይ ክፍታሕ ዝኽእል እዚ እቲ ዘላቂ ፍታሕ ክሳብ ዝመጽእ ኩልና ነፍሲ ወከፍ ሰብና ብገንዘባዊ ብጉልበታዊ ብዝተፈላለዩ ነገራት እጃምና ከነበርክት ሓደራ ክብል ይፈቱ ብፍል ከምኡ ከዓኒ ነዞም ኣብ ትግራይ ዘለዉ ናይ ጥሜት ድርቂ ብዝተፈላለዩ ነገር ኩልና ብማሕበራዊ ሚድያታት ነፍሲ ወከፍ ሰብ እጃም ንኸበርክት ሸር ይበሃል ኣሎ ብዙሕ ሰብ ድማ ብዙሕ ገንዘብ ይሕወል ንርእን ሰምዑና ኣለና እቲ ቪድዮታት ማለት እዩ ካልእ ክሳብ ሕጂ ክሳብ ዝትገብረሎም ዘሎ ኣሕዋትና ድማ ኤርትራውያን ኣብ ማዓስከር ዳባት ዘለዉ ኣሕዋት እዮም ስለዚ ነዞም ኣሕዋት እዚኣቶም እውን ቆሊሕ ክንብሎም ነፍሲ ወከፍ እጃሙ ከበርክት ሓደራ ክብል እፈቱ እግዚኣብሔር ኣምላኽ ብሓቂ ነቲ ድኻ ንሱ ይሓልየሊ ብርግፅ ማለት እዩ እግዚኣብሔር ኣምላኽ ምክንያት ኣለዎ ንሕና ብኡ በዚ ምክንያት እዚ ክንባረኽን ብኡ ፀጋ ንክንረክብ ኢሉ እዩ ብሓፈሻ ድማ ንጥቕምና ክንጥቀመሉ ብምባል እዩ ብሓፈሻ ግን ነቲ ህዝቢ ዘለኣለማዊ ፍታሕ ካብ ኣምላኽ ጥራይ ክመፅእ ዝኽእል ንኣምላኽ ድማ ኩልና ብፀሎት ክንልምኖ ይግባእ እቶም መራሕቲ ድማ ልቢ ሃቦም እግዚኣብሔር ብሓቂ በዚ ህዝቢ እዚ ይፃወቱን ይላጎፅን ኣለው ስለዚ እምበር ንሕና ከም ሰብ ሰብኣውነት ተሰሚዕና ጥራይ ንሕና ኣብ ጎኖም ኮይና ነዞም ህዝቢ ኢደ ኢድካ ብምባል እጃምና ከነበርክት ሓደራ ክብል ፈቱ ነፍሲ ወከፍ ሰብ ሓደራ ብፍላይ ድማ ኣብ ሆላንድ ዘለኹም ኣብ ታሕቲ ገድፈልኩም እየ ካብ ብዙሓት ቤተክርስትያናት ዝተዋፅኡ ኣሕዋት ቁፅሪ ቴሌፎን ዘለዎ ናይ ሓገዝ ኣበጊሶም ኣለው ከምኡ ከዓ ጎፋውንዲ ኣብ ዝተፈላለዩ ነገራት ኣሎ ብሓፈሻ ግን ኣብ ነበርቲ ሆላንድ ዘለኹም በዚ ኣብ ታሕቲ ዝገድፈልኩም ጌርኩም ናብ ኩሉ እቲ ዝደለኹሞ ክትልእኹ ካብቲ በረኸት ክትሳተፉ ሓደራ ክብለኩም ይፈቱ እግዚኣብሔር ምስ ኩልና ይኹን ነዚ በረኸት እዚ ድማ ኩልና ኢደ ኢድካ ብምባል ክንሳተፍ ይግባእ ዮሃንስ ኣፈወርቂ ድማ ሓደ ቃል ይብል ንሱ ከዓ ሓደ ሰብ ወርቂ ንቤተ ክርስቲያን እንተሃበስ እንታይ ይጠቅም ኢሉ ምክንያቱ ንጥሙይ ሓውኻ ረጊፅካ ሓሊፍካ ቤተ ክርስቲያን ወርቂ ምሃብ ማለት ወላ ሓንቲ ዋጋ የብሉን እዚ ክብል ከለኹ ኣይጠቅምን እዩ ወይ ድማ ንቤተ ክርስቲያን ክንህብ የብልና ማለት እዩ ዘይኮንኩ ግን ከዓ ካብቲ ንቤተ ክርስቲያን ናብቲ ህንፃ ነምፅኦ ገንዘብን ወርቅን እቲ ሓውና ኣብ ጎደና እንረኽቦ ሓዊ ይበልፅ ማለት እዩ ስለዚ እዚ ብምዃኑ ተረዲእና ካብ ፅባሕ ቤተ ክርስቲያን መባዕ ሒዝና ንኸይድ ብዓብዩ ክንባረኸሉ ንኽእል ነዚ ድኻ እዚ ነዚ ጥሜት ዘሳቅዮ ዘሎ ህዝቢ ብምሕጋዝ እሞ እዚ እናበልኩ ሓሳባት ከተቃለል ይፈቱ ንኩልኩም ኣብ ስራሕ እዚ እጃምኩም ዘበርከትኩም ኣብ ማሕበራዊ ሚድያ ትነጥፉ ቲክቶከራት ክብሪ ይሃብኩም እግዚአብሔር ድማ እቲ ጉልበትኩም እቲ ሓይልኩም የጽናዕዮ ብዝተረፈ እግዚአብሔር ነዚ ህዝቢ እዚ ቆሊሕ ክብሎ ዝለኣል መንፈት ሓምፃሉ ድማ እግዚአብሔር ቅዱስ ዋዕድ ይኹነልና
ኣብ ኩሉ ኽርናዓት ዓለም ኮይንኩም ነዛ ቪድዮ ዝሰማዕኹም ድማ ንኩሉ ሰብ ሼር ብምግባር ነፍሲ ወከፍ እንተሓጋገዝ እግዚኣብሔር ምስ ኩልና ይኹን። ጸጋ ጎይታና መድሓኒና ኢየሱስ ክርስቶስ ፍቕሪ ኣምላኽን ምስ ኩልና ይኹን። ብሩኽ ምሸት